መእለዩ ቆልዑን መንእሰያትን ናይቲ ብመንግስቲ ዝውነኑ ትካላት ሓፈሻዊ ኩነታቶም እንዳኸፍአ ይመጽእ ምህላዉ ዝተገብረ ዓብዪ ዳህሳስ ኣመልኪቱ። ጉዳይ ቅልውላው ትግራይ ኣብ ዓለም ለኻዊ መድረኽ ሓደ ካብ ዓበይቲ ጉዳያት ኮይኑ ተታሒዙ ከም ዘሎ ማዕከናት ዜና ዓለምን ትካል ውድብ ሕቡራት ሃገራትን ሓቢሮም ኣለዉ። ሰላም ክቡራት ተኸታተልቲ መደብ ሃርሞኒ ሜድያ፣ ከመይ ኢልኩም ቀኒኹም? ንሎሚ ዝተዳለወ ዜናታት ሒዘልኩም ቀሪበ ኣለኹ። ኣርእስታቶም ብምቕዳም ናይ 10 መጋቢት 2021 ዝተዳለዉ ዜናታት ብዝርዝር ከቕርበልኩም እየ። ሰናይ ምክትታል። ድሕሪ እቲ ፖሊስ ፈረንሳ ሰርሲሩ ጠለፋ ብምክያድ ንንውሕ ዝበለ እዋን ክከታተሎምን ክሰምዖምን ዝጸንሐ ገበነኛታት መልእኽቲ ዝለዋወጥሉ መሳርሒ ዲጂታል ኣብ ዳርጋ መላእ ኤውሮጳ ብእኩብን ብንጽልን ኣብ ስርሓት ዝተፈላለዩ ገበናት ተዋፊሮም ዝጸንሑ መርበባት ኣብ ትሕቲ ቁጽጽር ይውዕሉ ኣብ ዘለውሉ እዋን፣ ኣብዚ ሰሙን እዚ ኣብ ሃገረ በልጅም ልዕሊ 1000 ኣባላት ፖሊስ ዝተሳተፍዎ ገበነኛታት ናይ ምልቃም ስራሕ ዕዉት ብዝኾነ መንገዲ ይሰላሰል ከም ዘሎ ሰብ መዚ ኣኽበርቲ ሕጊ እታ ሃገር ሓቢሮም። መሰረት እቲ ሓበሬታ፣ ፖሊስ እታ ሃገር ዝተፈላለዩ ናብ ሃገራት ኤውሮጳ ክከፋፈሉ ምድላው ዝነበሩ ዕጸ ፋርስ፣ ዘይሕጋዊ ጽዋርን ካልእ ምስ ገበን ምትሕሓዝ ዘለዎም ናውትን ጥርጡራትን ኣብ ትሕቲ ቁጽጽር ኣውዒሉ ኣሎ። እዚ ከምዚ ኢሉ እንከሎ፣ ኣብ ሽወደን እውን ልዑል ዓቐን ዘለዎ ዕጸ ፋርስ ኣብቲ ኩሉ ከይበጽሐ ኣብ ትሕቲ ቁጽጽር ኣኽበርቲ ሕጊ ኣትዩ ከም ዘሎ ጸብጻባት ኣኽበርቲ ሕጊ ኣረዲኦም። ፖሊስ መላእ ኤውሮጳ በቲ ዝተሰርሰረ መሳርሒ መልእኽቲ ልዕሊ 3 ቢልዮን መልእኽትታት ናይ ገበነኛታትን ውጥናትን ካልኦት ምስ ገበን ዝተተሓሓዙ መልእኽትታትን ኣብ ትሕቲ ፖሊስ ቁጽጽር ከም ዝኣተዉ ይንገር። እቲ ንልዕሊ ኣርባዕተ ኣዋርሕ ኣቑጺሩ ዘሎ ግጭትን ቅልውላውን ኣብ ሰሜን ኢትዮጵያ ዝርከብ ክልል ትግራይ ብሰንኪ ኣብ ክልሉ ተፈጺሙ ተባሂሉ ዝተጠርጠረ ወተሃደራውን ሰብኣውን ገበናት ተኸቲሉ ጉዳይ ትግራይ ሓደ ዓቢ ኣጀንዳ ኣብ ዓለም ለኻዊ መድረኽ ኮይኑ ከም ዘሎ ዝተፈላለዩ ናይ ውድብ ሕቡራት ሃገራት ሰብኣዊ መሰል ረድኤትን ትካላት ሓቢሮም። ገለ ካብተን ማዕከን ዜና ናይዚ ሰሙን እዚ ኣገልግሎት ዜና ሽወደን ከምኡ እውን ዓቢ ጋዜጣ ዘ ጋርዲያን ኣብዚ ሰሙን እዚ ዘውጽእዎ መግለጺ ከም ዘመልከቶ፣ ኣብ ትግራይ ክልል ብዛዕባ ዘጋጠመ ካብ ጾታዊ ዓመጽ ክሳብ ጃምላውን ናይ ተናጸልን ቅትለትን ስቪላውያን ካብ መንጎ ግዳያት ቆልዑ ከይተረፈ ዝምስክሩ ጸብጻባታ ብዓንቀጻቶም ኣስፊሩ ወጺኡ ኣሎ። ብፍላይ ዘ ጋርዲያን ንኩነታት ምቕጻል ኲናት ኣብ ትግራይ ብምጥቃስ፣ ኣብቲ ክልል ኣብ መንጎ ሓይልታት ትግራይን ፈደራላዊ መንግስትን ወተሃደራት ኤርትራን ከምኡ እውን ሚሊሻታት ኣምሓራን ዝካየድ ዘሎ ደማዊ ውግእ ከም ዝቐጸለ እውን እቲ ጸብጻብ ኣረጋጊጹ። እቲ ጸብጻብ ወሲኹ፣ ማእለያ ዘይብሎም ተጋሩ መንእሰያት ብሰንኪ ኣብቲ ክልል ዝግበር ዘሎ ከቢድ ግህሰት ሰብኣዊ መሰል ተኸቲሉ ናብ ሓይልታት ትግራይ ተጸንቢሮም ይዓጥቁ ከም ዘለዉ እውን ኣብዚ ሰሙን እዚ ዘስፈሮ ሰፊሕ ሓበሬታ ኣመልኪቱ። እዚ ከምዚ ኢሉ እንከሎ፣ እቲ ኣብ በረኻታት ወጺኡ ይዋጋእ ዘሎ ሓይልታት ህዝባዊ ወያነ ሓርነት ትግራይ ኣብ ዝቆጻጸሮ ቦታታት ንዝተጸገሙ ረድኤት ንምብጻሕ ክተሓባበር ምዃኑ ንባይቶ ጸጥታ ውድብ ሕቡራት ሃገራት ደብዳቤ ከም ዝለኣኸን እቲ ውድብ እውን እቲ ደብዳቤ ከም ዝበጽሖ መግለጺ ሂቡ ኣሎ። ትካል ስደተኛታት ውድብ ሕቡራት ሃገራት እውን ኣብ ትግራይ ኣብ ዝተፈላለዩ ቦታታት ናይ ምእታው ዕድል ከም ዝረኸበ ንመጀመርያ ግዜ ብዝዘርግሖ ሓበሬታ ኣብዚ ሰሙን እዚ ኣረጋጊጹ ኣሎ። ካብ ገማግም ባሕሪ ቱኒዝያ ናብ ደሴታት ካናሪ ምዃና ዝተነግረላ ስደተኛታት ዝጸዓነት ጃልባ ካብ ወሰናስን ባሕሪ ሃገር ውጽእ ኢልካ ብዘጋጠማ ሓደጋ ከም ዝጠሓለትን ኣብታ ጃልባ ተጻዒኖም ካብ ዝነበሩ 39 ቆልዑ ከይተረፈ ዝነበርዎም ተጓዓዝቲ ከም ዝሃለቑ ሰበ ስልጣን ነብሲ ኣድሕን ቱኒዝያ ሓቢሮም። መሰረት እቲ ሓበሬታ፣ እቶም ግዳያት ዝርዝር መንነቶም ከይተገልጸ ካብ ደቡባዊ ሰሃራ ዝመጹ ደቂ ኣፍሪቃ ምዃኖም እቲ ሓበሬታ ኣመልኪቱ ኣሎ። መሰረት ጸብጻብ ትካላት ረድኤትን ድሕነትን ሓደጋታት ባሕሪ፣ ኣብዚ እዋን እዚ መብዛሕቱ ካብ ወሰናስን ሰሜን ኣፍሪቃ ናብ ኤውሮጳ ንምእታው ዝግበር ጉዕዞ ብሸነኽ ደሴታት ካናሪ ይኸውን ከም ዘሎ እውን ብሰፊሕ ይንገር ኣሎ ተባሂሉ ካብ ስፐይን ዝተረኽበ ሓበሬታ ኣመልኪቱ። እቲ ኣብ ዓመቱ ኣብ ምውጻእ ናይ በረድ ግዜን ምእታው ሓጋይን መሰረት ገይሩ ዝወጽእ ኣቑጽልትን ገለገለ ፍረታትን ኣቢሉ ዝለዓል ነድሪ ፖለን፣ ማለት ፖለን ኣለርጂ፣ ምስዚ ሕጂ ዘሎ ናይ ለበዳ እዋን ንሓፈሻዊ ናይ ምክልኻል ዓቕሚ ሰባት ጸረ ኮሮና ቫይረስ ከም ዘዳኸሞ ክኢላታት ጥዕና ኣጠንቂቖም ኣለዉ። ኣብዚ እዋን እዚ በቲ ነድሪ ዝሽገሩ ሰባት እንተ ደኣ ብለበዳ ኮሮና ተለኺፎም ካብ ንቡር ወጻኢ ዝያዳ ክጥቅዑ ይገብር ከም ዘሎን ነዚ ዘረጋግጽ ተርእዮታት ከኣ ኣብ ገለገለ ቦታታት ከም ዝተኸሰቱ እቲ ናይ ሰብ ሞያ ጥዕና ሓበሬታ ኣመልኪቱ ኣሎ። በዚ መሰረት ምስ ነድሪ ፖለንን ካልኦትን ብዝተተሓሓዘ ጉዳያት ምስ ቀረባ ሓኪም ብምምኽኻር ኣንጻር ኮቪድ ዝግበር ጥንቃቐ ምኽሪ ክርከብ ከም ዝከኣል እቲ ዜናዊ ሓበሬታ ኣመልኪቱ ከም ዘሎ ክፍለጥ ተኻኢሉ። 1177 ተባሂሉ ዝፍለጥ ትካል ሓበሬታ ጥዕናዊ ጉዳያት ሽወደን ኣብዚ ሕጂ እዋን ምስ ምሃብን ዕደላን ክታበት ተመኽልዩ ብዙሓት ናይ ምድንጋርን ምትላልን ተግባራት ይፍጸሙ ስለ ዘለዉ ህዝቢ ብሓፈሻ ብፍላይ ከኣ ብዕድመ ዝደፍኡ ሰባት ጥንቃቐ ከዘውትሩ ምኽርን መጠንቀቕታን ኣመሓላሊፉ ኣሎ። መሰረት እቲ ሓበሬታ ብዙሓት ኣብ ከምዚ ዝኣመሰለ ናይ ምድንጋር ስራሕ ዝተዋፈሩ ቀንዲ ኣተኩሮኦም ካብ 65 ዓመት ንላዕሊ ንዝዕድሚኦም ሰባት ዝገበረ ኮይኑ ክታበት ክትወስዱ ብዝብል ጉልባብ ካልእ ምስ ባንክን ንዋይን ዝተተሓሓዘ ሓበሬታ ክሰርቁ ከም ዝፍትኑን ገለ ካብቶም ንፖሊስ ዝበጽሑ ሓበሬታን ጥርዓንን ምርኩስ ብምግባር ኣብዚ ዝተዘርግሐ ዜናዊ መጠንቀቕታ ክፍለጥ ተኻኢሉ ከም ዘሎ እቲ ትካል ኣብ ዝሃቦ ናይ መጠንቀቕታ ሓበሬታ ኣፍሊጡ። ኣብ ሃገረ ሽወደን ኩነታት እቶም ብመንግስታዊ ባጀት ዝካየዱ መእለዩ ቆልዑን መንእሰያትን ማእከላት ብኩሉ መዳያቶም ዝህብዎ ኣገልግሎት ኣዕጋቢ ጥራይ ዘይኮነስ ካብ ግዜ ናብ ግዜ ውጽኢቱ ስራሓውትን እንዳተሸምረረ ከም ዝኸደ ኣገልግሎት ዜና ኤኮት ምስ ዞባዊ ምምሕዳራት ብምትሕብባር ኣብ ዘካየዶ ዓቢ ዳህሳስ ኣፍሊጡ። እቶም ብስድራ ቤቶም ግቡእ ኣተኣላልያ ኣይረኸቡን ከምኡ እውን ብዝተፈላለየ መገዲ ካብ ወለዶም ናብ መንግስታዊ ማእከላት ዝእለዩ ቆልዑ መንእሰያት ዝረኽብዎን ኣገልግሎት ይኹን ኩነታት ኣተኣላልያ ብዓይነቱን ዓቐኑን ዝተማልአ ብዘይምዃኑ ኣለይቲ ቆልዑን መንእሰያትን ግዳይ ዝተፈላለየ ማሕበራውን ስነ ኣእምራውን ጸገማት ይኾኑ ከም ዘለዉ እቲ መጽናዕቲ ኣመልኪቱ ኣሎ። መሰረት እቲ መጽናዕቲ ካብቶም ኣብ ዝተፈላለየ ዞባታት ዘለዉ ማእከላት በዚ ዘይውፅኢታዊ ኣገልግሎት ዝተገምገሙ 40% ከም ዝኾኑ ድሕሪ ምምልካት ኣብ ሽወደን ኣበየ ዓመቱ 1000 ቆልዑ ካብ ወለዶም ተፈልዮም ወይ ከዓ ተሓዲጎም ኣብዚ መእለዩ ቦታታት ከም ዝኣትዉ ይፍለጥ። እቲ ሓበሬታ ወሲኽካ ብዘይካዚ ዝተጠቕሰ ቁፅሪ ብንእስነቶም ዓበይቲ ገበናት ሰሪሖም ናይ ንእስነት ዕድመ ከም ፍሩዳት ዝጸንሑን ቁፅሪ ፍሩዳት ትሕቲ ዕድመ ኣብ ዓመት 60 መንእሰያት ናብዞም ከምዚኦም ዝኣመሰሉ ማእከላት ከም ዝኣትዉ ይንገር። ዝኸበርኩም ተኸታተልቲ ትከታተልዎ ዘለኹም ኣብ ስቶክሆልም ዝመደበሩ ኤውሮጳዊ ማዕከን ዜና ሃርሞኒ እዩ። ናብ ሓፀርቲ ዜናታት ከሰጋግረኩም እየ። ኣብ ሃገረ ኖርወይ ቁፅሪ ደለይቲ ስራሕ ናብ 200,000 ከም ዝደየበ፣ እዚ ኸዓ ዝለዓለ ቁፅሪ ኣብታ ናይቲ ሃገር ናይ ቀረባ ግዜ ታሪክ ኮይኑ ከም ዘሎ ሰብ መዚ ዕዮ እታ ሃገር ሓቢሮም። ምስ ለበዳን ሳዕቤናቱን ተኣሳሲሩ ዝተረኣየ ኩነታት ስራሕ ኣልቦነት ኣብታ ሃገር ኣብ ማሕበረ ቁጠባዊ ነፍሲ ወከፍ ኖርዌጃውያን ኣኸቲልዎ ዘሎ ቁጠባዊ ኩነታት ዘመልክት እዩ ዝብል እምነት ይሕዲሩ ከም ዘሎ ካብ ኦስሎ ዝረኸብናዮ ሓበሬታ ኣመልኪቱ። ኣብታ ብነዳዲ ዝማዕበለት ምዃና ዝንገረላ ኣውራጃ ደልታ ናይ ሃገረ ናይጀርያ ብስልጣንን ኣመሓዳርነት ኮይኑ ከገልግል ዝጸንሐ ሓደ ናይጀርያዊ ካብቲ ዞባ ወሲዱ ኣብ ሃገረ እንግሊዝ ኣቐሚጥዎ ካብ ዝነበረ ዝንገረሉ ልዕሊ 5 ሚልዮን ዶላር ገንዘብ ናብ ናይጀርያ ተመላሲ ክኸውን ሰብ መዚ መንግስቲ ክልቲአን ሃገራት ሓቢሮም። እቲ ውልቀ ሰብ ኣብ ስልጣን ኣብ ዝነበረሉ ግዜ በብግዜኡ ካብ መንግስታዊ ካዝና እንዳውፅአ ኣብ ሃገር እንግሊዝ ከቐምጦ ከም ዝጸንሐ ክፍለጥ ተኻኢሉ። ክልቲኦም ሃገራት ዝሓለፈ ሰሙን ብዝበጽሖ ገበነኛታት ናይ ምልውዋጥ ውዕል ድሕሪ ምፍራም እዚ ስጉምቲ ናይ መጀመርያ ምዃኑ ካብ ለንደንን ሌጎስን ዝተረኽቡ ሓበሬታ ኣመልኪቶም። ኣብ ሃገረ ኣሜሪካ ነቲ ዝወፀ ሃገራዊ መደብ ክታበት እቲ ሃገር ኩሎም ክታበት ዝወሰዱ ዜጋታት ብዘይ ዝኾነ ይኹን መከላኸሊ ማስክ ማሕበራዊ ርክብን ምትእኻብን ክገብሩ ከም ዝተፈቐደ ካብ ዋሽንግተን ዝተረኽበ ሓበሬታ ኣነጺሩ። ኣቐድም ኣቢሉ መንግስቲ እቲ ሃገር ስጋብ ወርሒ ግንቦት ኣብ መላእ ኣሜሪካ እኹል ቀረብ ክታበት ከም ዝህሉ ብምባል ከም ዝኣወጀ ይዝከር። ሽወደናዊ ኩባንያ ዓበይቲ መካይን ስካንያ ምዃኑን ንምሻጥ ዘኽእሎ መሳለጥያ ጉቦ ንሰበ ስልጣን ህንዲ ከም ዝኸፈለ ተኣሚኑ። እቲ ብሽወደናዊ ማዕከን መርማሪ ዜና ምስ ካልኦት ዓለም ለኻውያን ማዕከናት ብምትሕባር ዝገበሮ ዜናዊ ምርመራ ኣቢሉ ዝተቓልዐ ጉድ ስካንያ ሰበ ስልጣን ህንድን እቲ ኩባንያ ኣብ ዕዳጋ ንምርካብ ብላዕ ከም ዝሃበ ዘረጋግጽ ሰነዳትን ምስክርነትን ረኺቦም ወግዓዊ ገይሮሞ ከም ዘለዉ ተመልኪቱ። እታ ድሕሪ ኮሎኔል ሙዓመር ጋዳፊ እፎይታ ዘይረኸበት ሃገረ ሊብያ ተስፋ ዘለዎ መንግስቲ ረኺባ ኣላ ዝብል ናይ ዝሰሙን ዜና መዛረቢ ኮይኑ ከም ዘሎ ጸብጻባት ሓቢሮም። እዚ ኣብ ዝተፈላለየ ቦታታት እታ ሃገር መንግስቲ ብምቋም ንሓድሕድ ብምውጋእን ዓውዲ ህውከትን ዕግርግርን ኮይና ዘላ ሃገረ ሊብያ፣ በዚ ብባይቶ እታ ሃገር ተመሪጹ ዘሎ ሓድሽ መራሒ ሓደ ንኹሉ ዝጠምር መንግስቲ ከተቕውም ተስፋታት ኣሎ ተባሂሉ ከም ዘሎ ካብ ትሪፖሊ ዝወጹ ሓበሬታታት ኣመልኪቶም። ዝኸበርኩም ተኸታተልቲ ሃርሞኒ ሜድያ፣ ንሎሚ ዝበልናዮም መሰናድኦ ዜና መላእ ኤውሮጳን ካልኦትን እዞም ስጋብ ሕጂ ክትከታተልዎም ዝጸናሕኩም እዮም። ንምክትታልኩም እንዳመስገንኩ፣ ተሳተፉ፣ ኣንብቡ፣ ርኸቡና፣ ስደዱልና። ኣበይ? ኣብዚ ኣብ ታሕቲ ዘሎ ኣድራሻና ብምጥቃም መልእኽትታትኩም ከተመሓላልፉ ከም ትኽእሉ እንዳሓበርኩ፣ ንሎሚ ዝተዳለወ ዜና በዚ ተወዲኡ ኣሎ። ኣብ ዝመጽእ ዘሎ ዓርቢ ብተመሳሳሊ መደብ ስጋብ ንራኸብ፣ ሰላም፣ ደሓን ቀንዩ።